ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ሎሚ ዓርቢ 20 ጥሪ 2023 እዩ። ከም ወትሩ ብዜና ክንጅምር ኢና። ምክትታልኩም እናዓደምና ኣርእስታቱ ከነቐድም። ቀርኒ ኣፍሪቃ ኣብ 2023 እውን ካብ ደርቂ ክገላገል ከም ዘይኮነ ሕቡራት ሃገራት ኣጠንቂቑ። ሩዋንዳ ፕረዚደንት ካጋሜ ንወዱ ሓደ ካብ ናይ ቀረባ ዓጀብቱ ክኸውን መዚዝዎ። ደቡብ ኣፍሪቃ ሓይልታት ባሕሪ ሩስያን ቻይናን ኣብ ክሊ ማያ ሓባራዊ ልምምድ ከካይዳ ምፍቃዳ ንሃገራት ምዕራብ ኣስጊኡ። هذه إذاعة إرنا. ናብ ዝርዝር ዜና ምስ ንሰግር ድማ፣ ኣብዚ ዝሓለፈ 40 ዓመታት እቲ ዝኸፍአ ምዃኑ ዝተነግረሉ ሓደጋ ደርቂ ኣንጸላልይዎ ዘሎ ዞባ ቀርኒ ኣፍሪቃ፣ ኣብዚ ጀሚርናዮ ዘለና ዓመተ 2023 እውን ከም ዘለዎ ክቕጽል ምዃኑ ሕቡራት ሃገራት ኣጠንቂቑ። ኣብ ዞባ ቀርኒ ኣፍሪቃ ዓሰርታት ሚልዮናት ሰባትን ጥሪቶምን ንሓደጋ ደርቂ ተቓሊዖም ከም ዘለዉ ዘመልከተ ሕቡራት ሃገራት፣ ብፍላይ ቆልዑን ኣዴታትን ህጹጽ ቆላሕታ ከም ዘድልዮም ኣስሚሩሉ። ሕቡራት ሃገራት ንማዕከን ቆልዑ ዩኒሴፍ ብወገኑ፣ ብዝሕቶም ንሓደጋ ደርቂ ተቓሊዖም ዘለዉ ቆልዑት ዞባ ካብ 10 ሚልዮን ናብ ልዕሊ 20 ሚልዮን ከም ዝዓረገ ኣተሓሳሲቡ። ይኹን እምበር፣ ኣብዚ ዝሓለፈ ዓመት ንልዕሊ 2 ሚልዮን ቆልዑ ጥራይ ክሕግዝ ከም ዝኸኣለ ብምዝኽኻር፣ ኣብዚ ዓመት መደባቱ ንምስፋሕ ናይ ልዕሊ 1.3 ቢልዮን ዶላር ምወላ ከም ዘድልዮ ኣገንዚቡ። ዩኒሴፍ ኣቕሪብዎ ብዘሎ ሓበሬታ፣ እቲ 750 ሚልዮን ዶላር ንህጹጽ ረድኤት ቆልዑን ስድራ ቤታቶምን ዝዓለመ ክኸውን ከሎ፣ እቲ ኣስታት 690 ሚልዮን ዶላር ድማ ንነዊሕ ዝጠመተ ኣብ ቆልዑ ዘተኮረ ወፍሪ ንምክያድ ዝሕተት ዘሎ ምወላ እዩ። ኣብቲ ዞባ ብዘይካቲ ምስ ኩነታት ኣየር ተተሓሒዙ ተኸሲቱ ዘሎ ባህርያዊ ሓደጋ ደርቂ፣ ኲናትን ግጭታትን እውን ንዓሰርተታት ሚልዮናት ሰባት ግዳያት ሰብኣዊ ቅልውላው ገይሩሎ። ኣብ ዞባ ቀርኒ ኣፍሪቃ ብዝያዳ ብደርቂ ተሃስየን ዘለዋ ሃገራት ኢትዮጵያ፣ ሶማልን ኬንያን እየን። ዩኒሴፍ ኣብ ኤርትራ እውን ኣብ 2023 745 ሽሕ ቆልዑ ንዝርከብዎም ንልዕሊ 1 ሚልዮን ሰባት ንምሕጋዝ 14.7 ሚልዮን ዶላር ምወላ ምሕታቱ ኣብ ኣስመራ ዝርከብ ቤት ጽሕፈቱ ኣፍሊጡ። ፕረዚደንት ሩዋንዳ ፖል ካጋሜ፣ ኢያን ካጋሜ ንዝተባህለ ወዱ ሓደ ካብ ናይ ቀረባ ዓጀብቱ ክኸውን ከም ዝመዘዞ ተሓቢሩ። ናይ ምክትል ተለንተ ማዕረግ ዘለዎ ኢያን ኣብ ሓለዋ ፕረዚደንትን ስድራ ቤቱን ኣብ ዝተዋፈረት ፍልይቲ ኣሃዱ ክስልጥን ድሕሪ ምጽናሕ እዩ ኣብዚ ቀረባ መዓልታት ናብቲ ጸፍሒ ተጸንቢሩ። ፕረዚደንት ካጋሜ ብ15 ጥሪ ኣብ ናይ ቤተ ክርስቲያን ናይ ቁርሲ ዕድመ ኣብ ዝተረኽበሉ ወዱ ዓጂብዎ ክኣቱ ንመጀመርያ ግዜ ብወግዒ ከም ዝተራእየ መርበባት ዜና ሓቢረን። ንሩዋንዳ ካብ 1994 ኣትሒዙ ን29 ዓመታት ዝመርሐ ፕረዚደንት ካጋሜ ንወዱ ናብታ ፍልይቲ ኣሃዱ ዝምድቦ ዘሎ ከም መተካእትኡ ንኸኹስኩሶ እዩ ክብሉ ሓያሎ ወገናት እታ ሃገር ኣብ ማሕበራዊ ሜድያ ርእይቶታቶም ይህቡ። ካጋሜ ኣሰር ፕረዚደንት ዩጋንዳ ዮወሪ ሙሴቬኒ እዩ ዝኽተል ዘሎ ዝበሉ እቶም ወገናት፣ ነታ ሃገር ን37 ዓመታት ዝመርሐ ፕረዚደንት ሙሴቬኒ ምህዞ ካይኑሩግባ ንዝተባህለ ወዱ ፈለማ ከም ተራ ኣባል እታ ኣብ ሓለዋ ቤተ መንግስቲ ዝተዋፈረት ፍልይቲ ኣሃዱ ከም ዝመዘዞ ኣዘኻኺሮም። ኣብዚ እዋን እዚ ነቦኡ ክትክእ ምዃኑ ዝንገረሉ ዘሎ ምህዞ ካይኑሩግባ ኣብ ሓጺር እዋን ናይ ጀነራል ማዕረግ ተዋሂብዎ ሓደ ካብ ላዕለዎት ወተሃደራውያን ኣዘዝቲ ዩጋንዳ እዩ። ንነዊሕ ዓመታት ኣብ ስልጣን ዝጸንሑ መራሕቲ ሃገራት ኣፍሪቃ ስልጣኖም ንምዕቃብ ደቆም፣ ኣሕዋቶም፣ ናይ ቀረባ ኣዝማዶም፣ ደቂ ዓዶም፣ ደቂ ብሄሮምን ኣውራጅኦምን ከም ዓጀብቶምን ሰበ ስልጣን ወሰንቲ ጽፍሕታትን ክምድብዎም ልሙድ ተርእዮ ናይዛ ኣህጉር እዩ። ኣብ ስልጣን ብዝጸንሕዎ ንውሓት ዓመታት፣ ፕረዚደንት ኢኳቶርያል ጊኒ ቶዶር ኦቢያንግ ባሳጎ ብ43 ዓመታት ቀዳማይ ክኸውን ከሎ፣ ፕረዚደንታት ካሜሩን፣ ኡጋንዳን ኤርትራን ድማ ብልዕሊ 30 ዓመታት ካብቶም ዝገደሙን ዝኣረጉን መራሕቲ እዮም። ኣብዚ እዋን እዚ ኣብ ዓለም ካብ ዘለዉ መራሕቲ ንዝነውሐ ዓመታት ኣብ ስልጣን ዝርከብ ወዲ 80 ዓመት ፕረዚደንት ኢኳቶርያል ጊኒ ቶዶር ኦቢያንግ ባሳጎ ንበኹሪ ወዱ ምክትል ፕረዚደንት ክምዝዞ እንከሎ፣ ካልኦት ደቁ፣ ኣሕዋቱን ናይ ቀረባ ኣዝማዱን ድማ ንወሰንቲ ስልጣናት እታ ሃገር ኣማሲሕዎም ምህላዉ ናይ ቀረባ ኣብነት እዩ። ደቡብ ኣፍሪቃ ሓይልታት ባሕሪ ሩስያን ቻይናን ኣብ ህንዳዊ ውቅያኖስ ኣብ ዝርከብ ክሊ ማያ ሓባራዊ ወተሃደራዊ ልምምድ ከካይዳ ፈቒዳ። እታ ሃገር ኣብቲ ካብ 17 ክሳብ 27 ለካቲት ኣብ ገማግም ደርባንን ሪቻርድ በይን ዝካየድ ግዙፍ ወተሃደራዊ ልምምድ ሩስያን ቻይናን ክትጽንበር ምዃና እውን ኣፍሊጣ ኣላ። ኲናት ሩስያን ዩክሬንን ዝጀመረሉ 24 ለካቲት ሓደ ዓመቱ ኣብ ዘቑጽረሉ ዕለት እዩ እቲ ሓባራዊ ወተሃደራዊ ልምምድ ክካየድ ተመዲቡ ዘሎ። ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ምስ ደቡብ ኣፍሪቃዊት መዘንኡ ናለዲ ፓንዶር ብዛዕባ እቲ ልምምድን ካልእ ክልተኣዊ ጉዳያትን ንምምይያጥ ናብታ ሃገር ከምርሕ እዩ። ሩስያ ኣብ ልዕሊ ዩክረይን ኲናት ምኽፋታ ካብ ምኹናን ዝተቖጠበት ደቡብ ኣፍሪቃ፣ ኣብ ጉዳይ እተን ክልተ ጎረባብቲ ሃገራት ጸግዒ ከም ዘይትሕዝን ዘለወን ምስሕሓብ ድማ ብዘተ ክፈትሓን እያ ትላቦ። ምስ ሃገራት ምዕራብ ጥቡቕ ዝምድና ዘለዋ ደቡብ ኣፍሪቃ፣ ንሩስያ ኣብ ርእሲ ዘይምኹናና፣ ዝመጽእ ወርሒ ን10 መዓልታት ምስ ቻይና ንዝካየድ ልምምድ ሓይሊ ባሕሪ ክልማያ ምፍቃዳ ሃገራት ምዕራብ ብስግኣት ይጥምትኦ ኣለዋ። ኣብ ሓምለ 2023 ምስ ሃገራት ኣፍሪቃ ዋዕላ ወዲባ ዘላ ሩስያ፣ ጎኒ ጎኒ እቲ ኣብ ኣፍሪቃ ናይ ፖለቲካ ጽልዋ ንምፍጣር እተካይዶ ዲፕሎማስያዊ ዘመተ፣ ኣብ ሓያሎ ሃገራት ናይዛ ኣህጉር ወተሃደራዊ መዓስከር ንምኽፋት ትንቀሳቐስ ከም ዘላ ይፍለጥ። ክቡራት ሰማዕቲ፣ ዜና ተዛዚሙ ኣሎ።